ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 13 ክፋል። ኤሪክ ኣርእስቲ ክቕይር መረጸ። ምኽንያቱ ሰበይቱ ንኣበሃህልኡ ዝተረድኣ ኣይትመስልን። ተራ ውዕል ኣይኮነን ሓሲብዎ። ዳርጋ ዘየጋጥም ፍልይ ዝበለ ውዕል እዩ። ንሓንቲ ንዓኣን ጥራሕ እዩ ኤሪክ ከም ማናጀራ ክኸውን ዝኽእል። ክሳብ ንዘይተፈልጠ ግዜ ግን ነገራት ከመይ ይኸዱ ብድሕሪኣ ኮይኑ እናተዓዘበ ክጸንሕ መረጸ። እንተኾነ እቲ ሕልፍ ኢሉ ውጥም ዝብል ጉድለት ርእሰ ተኣማንነታ ስክፍታ ይፈጥረሉ እዩ። ንኽስዕማ ናብኡ ገጹ ኣድነና። ንነብስኻ ኣይተነኣእስያ፣ ጸቒጡ ተዛረባ። እናሰሓቐት፣ ከም ዝመስለኒ ንኽስዕመኒ ኢኻ ምኽንያት ክትደሊ ጸኒሕካ። ድሕሪኡ ነተን ውዑያት ኣእዳው ኤሪክ ኣልዒላ ኣብ ሸነኽ ልባ ኣጸግዓተን። ብዝሰዓበ ቃላታ ተገረመን ተሓጎሰን። ስምዒታትና ኪንዮ ምስዕዓም ከነሰጋግሮ ባህጊ ኣለኒ። ምትንኻፍ ኤሪክ ስለ ዝጠዓማ ብሓጎስ ተዋሕጠት። ቀስ ገይሩ ኣብቲ ሳሎን ኣደቂሱ መልጎም ስሪኣ ፈትሖ። ንኣካላታ ኣብ ስምዒት ኣጥሒሉ እናተሓተ ክድህስሶን ክተናኽፎን ጀመረ። ኤሪክ፣ ኣማ ቃንዛኣ ንውሽጢ ስሒባ ኣድመጸት። ቁሩብ የሕመኒ ኣሎ። ኤሪክ ዝጀመሮ ስራሕ ኣቋሪጹ ከናፍራ ኣብ ምስዓም ኣተኮረ። ድሕሪ ቁሩብ ምሉእ ብምሉእ ዝጀመሮ ኣቋሪጹ መዓጓጉርታ እናዳህሰሰ፣ ጽባሕ ኣገዳሲት መዓልትኺ እያ፣ ክፈኹሰኪ ኣለዎ። ስለዚ መታን ከተዕርፊ ቀልጢፍኪ ደቅሲ። ንምዕጉርታ ኣፍኪሱ ቆርጠጦ። ኣማ ድሕሪ ምኽሩ ርእሳን ነብሳን ተሓጺባ ብሰላም ልዋም ዘለዎ ድቃስ ደቀሰት። ደሓን ይእቶ ኤሪክ ልዋም ለይቲ ዘለዎ ድቃስ ክትድቅስ ካብ ትጅምር ውሑድ መዓልታት ኣይገበረትን። ንጽባሒቱ ንግሆ ሊዛን ኣሽልን ንኣማ ናብ ኤሊም ግሮቭ ኮስሞቲክስ ወሰዳኣ። ናታን ቀዲምዎ ናብኡ ይጽበየን ብምጽንሑ ተገረማ። ብደገ ንዝዕዘቦ ንሞዴሉ ንምድጋፍ እዩ ኣብኡ ዘሎ። እቲ ሓቂ ግን ስም ኣምበር ብሓሶት ንኸተንጽሆ ከዘኻኽራ እዩ። ከመይ ገይረ ክርስዖ? ደጊሙ ነቲ ዝተዋህበቶ ጽሑፍ ብምሽምዳድ ንኽትዛረቦ ምስ ኣዘኻኸራ ዝመለሰትሉ እዩ። ኣማ፣ ከም ዝኸብደኪ ይርድኣኒ እዩ፣ ግን ኩሉ ሓሊፉን ኣብቂዑን እዩ። ኣብ ልዕሊ ኣምበር ዘሕርቕ ምኽንያት የብልክን፣ ንጽህቲ እያ። ኣነኸ ንጽህቲ ኣይኮንኩን? ተቃወመትን ቀጸለትን። ዝኾነ ዝፈጸምክዎ ገበን የብለይን። እኳ ደኣ ንኽሕግዘካ ብዙሕ እየ ተበጅየልካ። እንተኾነ ዋግኡ ኣይተረዳእካን። ምናልባት ዘይተመስግን እንስሳ ክትከውን ኣለካ። ዘረባ ይኸደክሉ ኣማ። ሓሪቑ ኣጠንቀቓ። ኩሉ ብወለንታናን ድሌትናን ዝገበርናዮ እዩ። ምእንታይ ክትብሊ መስዋእቲ ክትከፍሊ ኣይሓተትኩኽን። ብውሳኔኺ ነይሩ። ኣማ ዝሓሰበቶም ቃላት ከይወርወረቶም ናይ ሜክኣፕ በዓልቲ ሞያ መጺኣ ኳሕኮሐቶም። ኣማ መታን ናታን ክኸደላ ቀልጢፋ ከፈተታ። ናታን ምስ ሕርቃኑ ብጥቓ ኣሽሊ እናሓለፈ ንኣሽሊ፣ ዝኾነ ዘየድሊ ነገር ከይትገብር ብቐረባ ተኸታተልያ። ጸገም የለን። ኣሽሊ ርእሳ ነቕነቐት። ሰዓት 9 ቅድሚ ቀትሪ ኣኺሉ ድሮ ኣላይ መድረኽ ኣብ መድረኽ ነበረ። ቅድሚ ንኣማ ምልላዩ ንኣጋይሽ ናይ እንቋዕ ብደሓን መጻኹም መልእኽቲ ኣስምዐ። ኣማ ንናይ ሰዓት 9:30 ቅድሚ ቀትሪ ምድላዋታ ድሮ ኣጻፊፋ ነበረት። መስመራት ናይቶም ንቁልቁል ዝወረዱ ናይ ክዳና ሕንጻጻት ክዳና ብዘብለጭልጭ ብሩር መሳሊ ዝተሰነዩ እዮም። ጸጉራ ናብ ሓደ ጎኒ ዝተመሸጡ ኮይኖም ገለ ውሑዳት ካብ ምሻጦ ዘምለጡ ፍራዝ ናብ ሸፋሽፍቲ ዓይና ቀሪቦም ተራእዩ። ኣማ፣ ተዳሊኽልኽ ዲኺ? ኣሽሊ ተጨኒቓ ሓተተታ። ተራኺ ኣኺሉ ኣሎ። ኣብ ጎንኺ ኣለና፣ ኣይትጨነቒ። ሊዛ ወሰኸት። ኣማ ብዘይቃል ርእሳ ነቕነቐት። እቲ ኲናት ኣንጻር ግሎባል ሰዓቱ ኣኺሉላ ከሎ ንጭንቀት ዝኸውን ግዜ የብላን። ኣድህቦኣ ንነብሳ ኣረጋጊኣ ናብቲ ክተሕልፎ ዝደለየት መልእኽቲ እዩ ነይሩ። ኪዲ። ኣሽሊ ናብ ቅድሚ መድረኽ ኣሰንያ ኣፋነወታ። እቲ ንምውዕዋዕ ዝተዳለወ ኣዳራሽ ዓቢ ኣይኮነን፣ ናይ 200 ሰባት እዩ። እንተኾነ ብርሑቕ ኮይኖም ነቲ ፍጻሜ ዝከታተልዎ ብዙሓት ሰባት ከም ዘለዉ ትፈልጥ እያ። እቶም ዝበዝሑ ካብኦም ንግዜኦም ብሕሜታ ዝሕንሽሽዎ እዮም። መደቦም ድሕሪ ንናይ ዝርካሽ መማላኽዒ ካምፓኒ ምድጋፍ ነቲ ፍጻሜ ንኽሽርሽርዎ እዩ። ብኡ ገይሮም ስማ ማዕረ እቲ ካምፓኒ ከራኽስዎ። እንተኾነ ነገራቱ ነዳይ ናይ ልቡ ይሓልም እዩ ኮይንዎም። እስከ ንናይዛ መዓልትና ፍልይቲ ጋሻና ኣማ ሚለር ናብዚ መድረኽ እንቋዕ ብደሓን መጻኺ ንበላ። ኣማ ኣብ መድረኽ ተቐልቀለት። ነቲ ዝተቐበላ ዋዕዋዕ ኣብ ትሕቲ ቁጽጽራ ንኸተእትዎ ገለ ካልኢታት ወሰደላ። ከምዚ ትርእይዋ ዘለኹም በዓልቲ መሳጢት ጽምዲ መሓውር እያ። ኣማ፣ እስከ ነዞም ክቡራት ኣጋይሽ ገለ በልልና። ኣካየዲ መድረኽ ንኣማ ማይክ ኣረከባ። ማይክሮፎን ዓትዒታ ፊት 200 ሰባት ቆመት። ሰላም ኩላትኩም፣ ኣነ ኣማ ሚለር ይበሃል። እንቋዕ ብደሓን መጻኺ ኣማ። ኩሉ ሰብ ከም ዝፈልጦ ሞያኺ ንሰማይ እናተሓንበበ እዩ። ብኣኺ ሕጉሳት ኢና። ንኤሊም ግሮቭ ኮስሞቲክስ ክትድገፊ ናብዚ ብምምጻእኺ ኣቐዲምና ክነመስግነኪ ንፈቱ። ሕቶ ክሓተኪ ፍቓደኛ ዲኺ? ጸገም የለን፣ ሕተት። ስለምንታይ ፍርያትና ከም ትፈትውዮን ተዘውትርዮን ክትገልጽልና ምኸኣልኪ ዶ? ኣዳላዊ መድረኽ ብቐጥታ ናብቲ ቀንዲ ዝደለዮ ኣርእስቲ ኣተወ። ስለምንታይ ንፍርያትኩም ይፈትዎ? ከም ዝተደናገረትን ቅጭ ዝመጻን መሰለት። ነቲ ፈነወ ብቐጥታ ዝከታተሉ ዝነበሩ ተዓዘብቲ ቅድሚ ርእይቶኣ ምስምዖም ብርእይቶታቶም ክፍንጀሩ ጀመሩ። ፍርያታቶም ንኽንገዝኦ እንተመኺርክና ኣብቂዕኺ ኣለኺ። ንግዜኺ ዝኸውን ቁም ነገር ስኢንኪ ማለት ድዩ? በዚ ኣጋጣሚ ክንደይ ሰባት ክታለሉ ይኾኑ እንድዒ? ግደፋ ኣማ ኣይትሓግዝዮም ዝብሉን ካልኦትን። ኣማ ዓሚቕ ትንፋስ ድሕሪ ምትንፋሳ፣ እታ ናይ ቀጥታ ፈነወ ካሜራ ናብኣ ኣተኲራ ምህላዋን ዘይምህላዋን ንምርግጋጽ ንኣሽልን ሊዛን ጠመተተን። ምስ ኣረጋገጸት ንኽትዛረብ ኣፋ ከፈተት። ቀዳምነት ንናይ ውክልና ትካለይ ግሎባል ኢንተርቴይንመንት ኣክንዳይ ኮይኑ ነዚ ስራሕ ብምቕባሉ ከመስግኖ ይደሊ። እንተኾነ፣ ዋላ እኳ ኣክንዳይ ኮይኑ ትካለይ ይቀበሎ፣ ስም ኤለም ግሮቭ ግን ቅድሚ ሕጂ ሰሚዐዮ ኣይፈልጥን። ንመጀመርያ ግዜ እየ ዝሰምዖ ዘለኹ። ካብቶም እኩባት ተዓዘብቲ ሕሹኽሹኽን በጨቕ ዝብል ሰሓቕን ክስማዕ ጀመረ። እንተኾነ ካብቲ ሕሹኽታ ነቲ ዝስዕብ ቃላታ ዝግምቶ ኣይነበረን። ካልኣይ፣ ዋላ እኳ ናብዚ መድረኽ ብግዴታ ይምጻእ፣ ንውልቃዊ ስነ ምግባረይ ንኽቕይሮ ከገድደኒ ዝኽእል ግን የለን። ብዙሓት ዓማዊል ንፍርያት ኢለም ግሮቭ ኣይድግፍዎን እዮም። ኣነ ደጋፊት ናይዞም ዓማዊል እየ። ነዚ ፍርያት ኣይጥቀመሉን ነይረ፣ ብሕጂ እውን ኣይክጥቀመሉን እየ። ኣብ መወዳእታ፣ ንኹላትኩም ተገዲስኩም ዝሰማዕኩምኒ ከመስግነኩም ይፈቱ። ኣብዚ ኢንዳስትሪ ክንዲ ዝወደቕኩ ይውደቕ፣ ናይ ሕሊናይ መትከል ግን ኣይቅየርን እዩ። ኣካየድቲ ጣልቃ ከይኣትውዋ ትደልዮም ሰለስተ ንጹራት መልእኽቲ ኣብ ሓጺር ግዜ ኣመሓላለፈት። ዳርጋ ኩሉ ተዓዛቢ ንዝበለቶ ንኽርድኦ ደጋጊሙ እናከማስዖ ንእሽቶ መልእኽቲ ኣሕሊፋ ምርኢት ዛዘመት። በዚ ኣጋጣሚ ናብቲ ዝፈትዎ ሞያይ ክምለስ ከም ዝወሰንኩ ብወግዒ ክሕብረኩም ይፈቱ። ኣብ መጻኢ ብዝዓበየ ፍጻሜታት የራኽበና። ንዝገበርኩምለይ ደገፍ የመስግን። ኣማ ነቲ ፈዚዙ ዝነበረ ኣካየዲ መድረኽ ማይክ ኣቐቢላቶ ካብ መድረኽ ወጸት። እቶም ብቐጥታ ዝከታተሉ ዝነበሩ ተጸለሉ። ኦ ኣምላኸይ፣ እንታይ እያ ዝበለት? ደጊመ ክሰምዓ ኣለኒ። ናይ ብሓቂ ድያ ተዛሪባ? ኣይተረድኣንን። ዋው! ቅድሚ ነዚ ምስምዐይ ንኽጸልኣ ተገዲደ እየ ጸኒሐ። በሉ እንተሕሽዎ ምስ ብጽፍዒት ኣላዲዳቶም። ቅድሚ ሕጂ ኣንጻር ዝውከሎ ትካልን ዓሚል ትካሉን ከምዚ ገይሩ ተባዕ ውሳኔ ዝወስድ ሰብ ክዝክር ኣይከኣልኩን። እሞ ኸኣ ብቐጥታ ዝመሓላለፍ ፈነወ። ሰይ፣ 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 ሰይ። ምሉሳታ ካብ ኣወጀት ጽቡቕ ጌርና ክነኽብራን ክንሕዛን ኢና። ኣታ ናይቲ ኣዳላዊ መድረኽ ገጹ ርኢኹሞ ዶ? ኣማ ብልጽቲ ሰብ እያ። ንኽፈርዳ ብዘይ ምጉያይ ብልቢ ተሓጒሰ። የፍቅረኪ ኣማ። ኩሎም ብቐጥታ ፈነወ ዝተኸታተልዋ ብርእይቶታት ኣተባብዕዋ። ወነንቲ ማሕበራዊ ሜድያታት ንቓላታ ቆራሪጾም ብዓቢ ቁጽሪ ሸራሸርዎ። እቲ ኣቐዲሙ ዝነበረ ናይ ጽልኢ ርእይቶታት በቲ ናይ ሕጂ ርእይቶታት ተጨፍሊቑ ብዘይ ኣሰር ተሰወረ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ሕማቕ ኣጋጣሚ ኮይኑ ኣብ መቐየሪ ክዳን ከይበጽሐት ናታንን ወኪል ናይ ኢለም ግሮቭ ጆ ኮነርስን ኣርኪቦም ምስኣ ተፋጠጡ። ኣማ ርእስኺ ብትኽክል ይሰሪሐለን እዩ። ከመይ ጌርካ ኣብ ቅድሚ ኩሉ እዚ ሰብ ከምኡ ትገብሪ? ጆ ኣጻብዕቱ ናብ ገጻ እናዋጣወጠ ክጥሕራ ደለየ። ናይ ሞት ባህጊ ኣለኪ ድዩ? ንምንታይ ዲኺ ኢኺ ንዓና ናብ ናይ ጓሓፍ መኪና ጽዒንኪ ነቲ መድረኽ ናብ ናይ ውልቅኺ ጋዜጣዊ መግለጺ ዝቐየርክዮ? ኣማ ሓንቲ ናይ መወዳእታን ከጠንቅቐኪ፣ ኣብዚ ኢንዳስትሪ ክትቅጽሊ ትሓስቢ እንተለኺ ናብ መድረኽ ተመሊስኪ ይቕሬታ ሕተቲ። እንተዘይኮይኑ መፈንጠርኪ ከም ጸለ ክገብረኪ እየ። ጆ ኮነርስ ወጨጨን ብቁጡዐ ገጹ በርበረ መሰለ። ኣማ ከም ዘስሕቕ ዘረባ ዝሰምዐት ተረጋጊኣ ፍሽኽ በለት። ትርኢታ እውን ህዱእ ነበረ። ጆ፣ ዝተኻዕወ ዶ ይሕፈስ እዩ? እቲ ዝበሃል እኮ ኦሮማይ ኢለዮ እየ። ምናልባት ይቕሬታ እንተሓቲተ ንዓማዊልካ ከም መን ይቕሬታ ክሓቶም? እንድሕር ደኣ ነቲ ኣብ ልዕሊ ህዝቢ ዘሕደርክዮ ኣሉታዊ ኣረዳድኣ ይቕሬታ ሓቲትኪ ናብ ንቡር እንተዘይመሊስክዮ ኣብ ልዕሌኺ ዓቢ ስጉምቲ ንኽንወስድ ክንግደድ ኢና። ጆ ደጊሙ ኣፈራርሓ። ድሕሪ መጠንቀቕትኡ ነቲ ኣብ ቀረብኦም ዝነበረ ዋርድያ ጠመቶ። እቲ ናይ ጸጥታ ናብ ኣማ ገጹ ተበገሰ። ኣጽቂጠን ኩነታት ክዕዘባ ዝጸንሓ ሊዛን ኣሽልን ብቕልጡፍ ንኣማ ክከላኸላላ ኣብ መንጎ ናይ ጸጥታን ኣማን ደው በላ። ሊዛ ፍርሓ ሓዊሳ ብሕርቃን ናብ ጆ ኢዳ እናዋጣወጠት፣ "እንታይ ይገብር ኣለኹ ኢልካ ኢኻ? ከተፈራርሓ መሰል የብልካን።" ገጽ ናታን በረድ ተቐየረ። ጭንቀቱ ብዛዕባ ኣማ ዘይኮነ ብዛዕባ ግሎባል ኢንተርቴይንመንት እዩ። ኣብ ዝተረጋግአ ህይወቱ ንጠለብ ኤሊም ግሮቭ ፈጺሙ ኣይምተቐበሎን። ሕጂ ግን ስም ኣምበር ንምንጻህ ኣብ ተብተብ እዩ ዘሎ። እቲ መንገዲ ኸኣ ንኣማ ብምውዳቕ ጥራሕ ኮይኑ እዩ ተሰሚዕዎ። እንተኾነ ኣማ ሓሳብ ልቡ ንኽሰምር ኣየፍቀደትሉን። ያ ኸመይ ድያ ነዛ ነብሳ ትሓስባ? ቀደም ዝተጋሕጠት ሞዴል ስያኸ ክምለስ እየ ትብል? ሓቃ ድያ ድሕሪ ምሳይ ምፍላይ ኣብ ዝለዓለ ደረጃ ክትበጽሕ ኢላ ትሓልም ዘላ? ኡፍ፣ ደሓን ናቱ ጽባሕ የርክበሉ። ሕጂ ግን ብዝኾነ ተኣምር ነዚ ኣባላሽያቶ ዘላ ጉዳይ ከይፈተወት ክትዕርዮ ጥራሕ እዩ ዘለዋ። ናታን ብሕርቃን ንናይ ጸጥታን ጆን ሓሊፉ ናብ ሓደ ጎኒ ስሒቡ ፈለያ። ንዓይ ንኣምበርን ከም ጸልእን ኣይፈልጥ እየ። እንተኾነ በዚ ጓሓፍ ተግባርኪ ንዓና ጥራሕ ኣይኮንክን ትሃሲ ዘለኺ፣ ኮላይ ንነብስኺ ኢኺ ትሃሲ ዘለኺ። ንናይ ኢንተርቴይንመንት ሕጊ ኢኺ ተፍርሲ ዘለኺ። ክትፈልጢ ክንዲ ዝነፋዕኺ ንፍዒ ብሕጂ ስራሕ ክትረኽቢ ኢልካ ኣይትሕሰቢ። እንታይ ትብል ወደይ? ከምኡ ዝብል ርድኢት እዩ ዘለካ? ሸፋሽፍቲ ዓይና ከቢሳ ዘረባኣ ቀጸለት። በል ጌጋ ርድኢት ሒዝካ ኣለኻ። ስምዒ፣ ንምንታይ ከምኡ ጌርካ ኣይፈልጥን ኣየገድሰንን። ሕርቃኑ ጫፍ በጺሑ ክሳብ ሳምቡኡ ዝሰሓብ ክጭድር ጀመረ። ነቲ ዝነበረ መደብ ባዕልኺ ካብ ኣዕነኽዮ፣ ባዕልኺ ሓላፍነት ወሲድኪ ጸግንዮ። ንኢለም ግሮቭ ሙሉእ መብርሂ ናይ ተግባር ሂብኪ ነዞም መጺኦም ዘለዉ ኣጋይሽ ይቕሬታ ክትሓትዮም ኢኺ። እቲ ጉድለት ናብ ግሎባል ኢንተርቴይንመንት ከተጸግዒ ኢልኪ ከይትሓስቢ። ናይቲ ዘውረድክዮ ዕንወት ብጉድለትኪ ስለ ዝኾነ ክትክሕሲ ኢኺ። እቲ ዝለኣኩኺ ካብ ዘይገበርክዮ ኣክንዳኺ ባዕለይ ሓላፍነት ወሲደ ንስም ኣምበር ከንጽሆ እየ። ብዛዕባ ዝመጸኪ ሳዕቤን ኣየገድሰኒ እዩ፣ ባዕልኺ በይንኺ ትገጥምዮ። ናታን፣ ክሳብ ሕጂ ኣይተረዳእካን ኣሎ ማለት እዩ። ካብቲ ዝወደቅኩዎ ተሲአ ክምለስ እየ ክብል ከለኹ ካብ ሎሚ ብርእሰይ ክኸይድ እየ ማለት እዩ። ኣብ ኣዒንቲ ኣማ ኣክንዲ ፍርሒ ናይ ጽልኢ ምልክት ነበሮ። ጠበቓይ ደሓር ንኽመጸካ ነጊረ ኣለኹ። ክሳብታ ዝደቐቐት ነጥቢ ናይ ውዕልና ምሳኻ ኮይኑ ክግምግሞ እዩ። ወላ ነቶም ብናይ ውዕልና መሰረት ዘይተኸፈልኩም ዝግብኡኒ ሕሳባተይ ክጸባጸበሎም እዩ። ናታን ብዘይ ቃል ኣብ ዝነበሮ ደረቐ። እዚ ዓይነት ሕቡእ ጎኒ ሃልይዋ ብጎነጻዊ ህልኽ ናብ ሓደ ጫፍ ተደንድሶ ኣይመሰሎን። ካብዚ መዋጥር ክወጽእ እንታይ ዓይነት ግብረ መልሲ ከርኢ ኣለዎ ጠፍኦ። ድሕሪ ቁሩብ ናይ መዋጥር ሓሳብ ንሓድሽ ጠባያ ክኣምኖን ክቕበሎን ኣይደለየን። ስለዚ ሰንበደት እዚ ዓይነት ግብረ መልሲ ተርኢ ዘላ። ከመይ ጌራ እያ እታ ዝደኸመት ሰብ ሃንደበት ዝያዳ ሓያል ሰብ ክትከውን ትኽእል? ኣያ ኣማ፣ ንኽግደሰላ እያ ትቃለስ ዘላ። በጃኺ ኢለካ ኣቋርጽዮ። ነብስኺ ማዕረ ክንዱ ኣይተዋድቕያ። ናታን ብህውተታ ንነብሱ ተደላይት ገበራ። ጆ ንናታን ደሪቑ ምስ ረኣዮ ይቕረ ከብል ዓቕሚ ከም ዘይብሉ ተረዲእዎ ጣልቃ ኣተወ። እንድሕር ደኣ ይቕረ ንኽገብሩልኪ እንተዘይለሚንኪ ካብዚ ህንጻ ብሰላም ክትወጺ ኢልካ ኣይትሕሰብዮ። ዓቲቡ ኣፈራርሓ። ናታን ቦታ ገደፈሉን ብድሕሪት ኮይኑ ክዕዘብ ጀመረን። ንኣማ ናይ ምሕጋዝ መንፈስ ዝበሃል ኣይነበሮን። ንዕኡ ምጥላም ማለት ሳዕቤኑ ከቢድ ምዃኑ ብተግባር ንኽርኢ ብርእሰ ተኣማንነት ይጽበ ነበረ። ኣብዛ ግዜ መጀመርያ እሱ ከም ዝጠለማ ዘመዛዝን ኣእምሮ ግን ኣይነበሮን። ሊዛን ኣሽልን ብወጥሪ ኣብ ቅድሚ ኣማ ቆማ። ሰለስተ ዋርድያ ቀረብዎን። ሊዛ ንመጀመርያ ግዜ ኣይኮነትን ጓል ብምዃና ነብሰ ምትሓት ዝስምዓ ዘሎ። ኣወዳት ቅርጺ ኣካላቶም ዝያዳአን ስለ ዝኾነ ከፈራርሕዎን ፍትሓዊ ኮይኑ ኣይስምዓን። እቶም ዋርድያ ፍሽኽ ኢሎም ክቐርብዎን ምስ ጀመሩ መሕብኢ ቦታ ኣይነበረንን። እንተኾነ ሃንደበት ኣብ መዋጥር ከለዋ እቲ መእተዊ ማዕጾ ብሓይሊ ተኸፊቱ 90 ዲግሪ ተጠውዩ ንመንደቕ ገጭዩ ድምጺ ድሕሪ ምፍጣሩ ኩሎም ኣብ ዝነበርዎ ደሪቖም ኣንፈቶም ናብኡ ኣበሉ። መንኩም እዩ ወኪል ናይዚ ትካል? ባድላ ለቢሱ ብቆርበት ዝተሰርሐት ቦርሳ ኣንጠልጢሉ ገና ጥዑይ ገይሩ ከይኣተወ ሓተቶም። ጸሊም ካምቻ ብዝለበሱን ፍሽኽታ ብዘይረኣዮምን ሰብ ቀላጽም ቦዲጋርድ ተዓጂቡ እዩ መጺኡ። መን ኢኻ? ጆ ሓተተ። ናይ ኮላይዶስኮፕ ጠበቓ እየ። ስመይ ሪድ ይበሃል። መለሰ። ካብ ቦርስኡ ደብዳበ ኣውጺኡ ንጆ ብምሃብ ዘረብኡ ቀጸለ። ዝሓለፈ ወርሒ ዝሰኣልኩሞ መወዓውዒ ብዘይ ፍቓድና ናትና ኣርቲስት ተጠቂምኩም ኣለኹም። ሕጋዊ ዘይምዃኑ ትፈልጥ ኢኻ። እዚ ብኮላይዶስኮፕ ሸለል ኢልካ ዘይሕለፍ ዓቢ ዕንወት እዩ። እዛ ደብዳበ ናይ ክሲ እያ። ጆ ኣብ ኢዱ ቦምብ ዝሓዘ ኮይኑ ተሰምዖ። ኣእዳዉ ኣንቀጥቀጣ። ኢለም ግሮቭ ብኮላይዶስኮፕ ክትጥመት ትኽእል እያ ዝብል ሓሳብ ፈጺሙ ኣይነበሮን። ከመይ ኢሉ ኮይኑ? ኣብ ንኣሽቱ ካምፓኒታት እዚ ከጋጥም ንቡር እዩ። ኣብ ሙሉእ ህይወቱ ብኸምዚ ዓይነት ቅንጣምንጢ ኮላይዶስኮፕ ከሲሶም ሰሚዑ ኣይፈልጥን። ጉዳይ ኣማ ረሲዑ ብሕማቕ ዕድሉ ኣማረረ። ኣንጻር ኮላይዶስኮፕ ደው ምባል ማለት ንኢሊም ግሮቭ መርድእ ምእዋጅ ማለት እዩ። ኣማ እቲ ሪድ ሒዝዎ ዝመጸ ደብዳቤ ካብ ሰብኣያ ምዃኑ ትፈልጥ እያ። ኣብ ሕነኣ ንምፍዳይ ንኽሕግዛ ዝገበሮ እዩ። ምስ ሰበይቲ ኤሪክ ምፍጣጦም ንባዕሉ ሕማቕ ዕድል እዩ። ሊዛ ፍሽኽ ክትብል ጀመረት። ሊዛ ፍሽኽ እናበለት ተምሳጣ ገለጸት። ኤሊም ግሮቭ መንጸሮር ሒዝዎም። ኤሪክ ንጠበቕኡ ክሳብ እታ ወጣሪት ግዜ ተጸቢዩ ንኸጥቅዕ ከም ዝሓበሮ ርዱእ እዩ። ናይ ብሓቂ ርእሲ ዘለዎ ሰብኣይ። ናታን በቲ ሃንደበታዊ ክስተት ፍርሒ ተሰምዖ። ቀዳመይቲ ኣብ ርእሱ ዝመጸቶ ሓሳብ ቆርበቱ ከየባላሾ እዩ። ስለዚ ኩነታት ከይነሃሮ ከሎ ብቕልጡፍ ካብቲ ከባቢ ተሰወረ። ብዛዕባ እተን ሰለስተ ደቂ ኣንስትዮ ዝነበሮ ሓሳብ ሃፊፍ እዩ። ኣማ ንኺድ፣ ኣሽሊ ተዛረበት። ካብ ነዊሕ ተመኩሮኣ ኣብ ከምዚ ወጣሪ ኣጋጣሚ ንትርከብ ንእሽቶ ዕድል ኣብ እዋና ክትጥቀመላ ከም ዘለካ ተማሂራ እያ። ብመኪና ንገዛ እናተመለሳ ሊዛ ነቲ ዝነበረ ናይ ኢንተርቴይንመንታት ዜና ኣብ ሞባይላ ትፍትሾ ነበረት። በቲ ተጠቀምቲ ኢንተርነት ዝተለጠፈ ርእይቶታት ተደሰተት። ንኣማ ከም ሓድሽ ብርሃን ምውዳስ እዮም ተተሓሒዞሞ። ሓጎሳ ክትቆጻጸር ስለ ዘይከኣለት ብዓቢ ክምስታ ተሰንያ ዓው ኢላ ገለ ካብቲ ርእይቶታት ከተንብብ ጀመረት። ትፈልጡ፣ ኣምበር ገጻ ጨምዲዳ ብየእዳዋ ደጊፋ ተኦይ ክትብል እያ ትረኣየኒ ዘላ። ዝና እናተሰቕለት እያ እኮ ብትሕቲኣ ዝመጸ ሃልሃልታ ለብሊብዋ። ምሽክነይቲ ኣሕዚናትንስ ዳርጋ ሕድገት ገይረላ። ሊዛ ሰሓቐት። ኣማ ኣክንዲ ናብ ኣምበር ናብ ዝመጽእ ውጥና ከተድህብ እያ መሪጻ። ንዝስዕብ ውጥና ንምስልሳል ድልዋት ኣለና ዲና? ንኣሽሊ ሓተተታ። ግድን ቃል ኣትየልክ እንዴ? መለሰት። ሃረር ኢልካ ምጽባዩ እምበር። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።